ብናጽነት ዝብል ኣርእስቲ ዝተሰርሐት ዛንታ ብ15 ዕድሚኣ ስደት ዝወፀት ን10 ዓመት ጉዕዞ ህይወታ ዘርኢ ዶኩመንታሪ ፊልም ኣብ ስዊዘርላንድ ተሰሪሓ። ተመራመርቲ ስነ ፍልጠት ዊግ ንነዊሕ እዋን ስለ ዝኽደን ምስ ቆርበት ብቐረባ ስለ ዝራኸብን ፍሉይ ሓደጋ ከም ዘስዕብን ኣብ ቀይሕ ባሕሪ ዝዓበየት መርከብ ውግእ ኣሜሪካ ባርሓዊ ኣጋጢሞዋ። ሰላም ከመይ ትኾኑ ዝኸበርኩም ተኸታተልቲ ሎማዓን ዝበልናዮም ሕፅር ዝበሉ ኣገደስቲ ሓበሬታታት ነገረኩሚ ላይክ ምግባር ጀምሮዋ ሓበሬታታት ኣብ እዋኑ መተን ክበፅሐኩም ሳብስክራይብ ምግባር ከምኡ ናይ ደወል ምልክት ኦን ምግባር ይድርስዑ ሳሞዳት 50 ይጽንሑ። ብናጽነት ዝብል ኣርእስቲ ዝተሰርሐት ዛንታ ብ15 ዕድሚኣ ስደት ዝወፀት ን10 ዓመት ጉዕዞ ህይወታ ዘርኢ ዶኩመንታሪ ፊልም ኣብ ስዊዘርላንድ ተሰሪሓ። ን10 ዓመት ዝወሰደ ጉዕዞ ሸዊት ኣብ ዝሓሸ ናብራን ውልቃዊ ናጽነትን ክደሊ ናብ ጀኔቫ ዝኣተወት ኤርትራዊት ጓል ኣንስተይቲ እትድስስ እያ። እዛ ብኣን ፍሬደሪክ ዊድማን ዝተዳለወት ፊልም ሸዊት ኣብ ሓደ መዕቆብ ስደተኛታት ጀሚራ ናብ ትምህርቲ ናብ ስራሕን ገዛ ርእሳ ምሕደራን ዘለዋ ናጽነትን ዝገበረቶ ምዕባለታት ዝሓዘት እያ። እዚ ን10 ዓመታት ዝሸፈነ ሰነዳዊ ፊልም ነቲ መብዛሕትኡ ግዜ ዕሽሽ ዝበሃል ተመክሮ መንስያት ደቂ ኣንስትዮ ስደተኛታት ተንጸባረቐ እያ። It was 2015 at the time of the influx of unaccompanied minors. ብ2015 ነይሩ ኣብቲ እዋንቲ መንስያት ዝርከብዎም ብዙሓት ትሕቲ ዕድመ ቆልዑ ይኣትዉ ነይሮም። ብኣሽሓት ዝቑጸሩ ካብቶም ስደተኛታት ኣብ ጀኔቫ ኣዝዩ ኣጸጋሚ መዕቆቢ ይነብሩ ነይሮም። ሃንደበት ንሸዊት ርእያ ካብቲ ኣብኡ ዝነበራ ደቂ ኣንስትዮ ንሳ ጥራያ ክትዛረበኒ ተሰሚዓ እታ ቀዳመይቲ ቃላ ድማ ክመሃሪ ዝደልያ ነይራ። At the beginning it was really just okay, I want to talk, to show what life is like for a young girl who's just arrived in Switzerland. Anne Frederique Widman followed Shawit for 10 years after she'd arrived in Geneva in pursuit of her freedom. ኣብ መጀመርታ ታሪኸይ ክዛረበሉ ይደሊ ነይረ። ህይወተይ ሓንቲ ገና ናብ ስዊዘርላንድ ተኣቱ ዘላ ንእሽቶ ጓል ከመይ ከም ዝመስል እንታይ ከም ዘሕለፍኩን ከርእን ክነግርን ይደሊ ነይረ ትብል ሸዊት። ግዜ እናሓለፈ ምስ ከደ ድማ ታሪኸይ ንኻልኦት ሰባት ክሕግዝ ከም ዝኽእል ተረዲእና ናብ ከምዚ ደረጃ ከነብፅሖ ክኢልና ትብል። ሸዊት ነቲ ዘሕለፈቶ ህይወት ከተዘንቱን ከላ ቀንዲ ተዋሳኢት ናይቲ ኣብ ኣህጉራዊ ፌስቲቫል ጀኔቫ መድረኽ ሰብኣዊ መሰላትን እትቐርብ ዘላ ሰነዳዊት ፊልም ናጽነት ዕጫ ሸዊት እያ። ኣብ ህይወት ሸዊት ንልዕሊ 10 ዓመት ኣብቲ ፊልሚ ብዙሓት ኣገደስቲ ፍጻመታት ይዝከሩ። ሙዚቃ ከዓ ብኮኮ ፍራንካቪላ ነቲ ፊልም የሰንዮ። As time passed, we realized it was interesting and that it could also help other people. In search of the life she chose, Shawit is the main protagonist of the documentary Freedom, the Destiny of Shawit. ካብ መንስያት ደቂ ኣንስትዮ ብዙሕ ንሰምዕ ኢና። ኣብ ጉዕዞ ስደት ዝርከባ ደቂ ኣንስትዮ ድማ ኣዝዩ ከበድቲ ነገራት ስለ ዘጋጥመን ብዛዕባ ዝምዝራብ ኣዝዩ ኣገዳሲ ኮይኑ ተሰሚዕኒ ትብል ዊድማን። ኣብዛ ፊልም ዘሎ ዛንታ ደቂ ኣንስትዮ ብዝተፈላለየ ምኽንያት ብዛዕባኡ ዘይዛረባሉ ግን ከዓ ንብዙሓት ዘጋጥመን ኢላ። We hear very little from young girls and young women. ንዓኣቶም ዝሓሸ ህይወት ምህላው ጥራይ ዘይኮነ ናጽነት ምድላይ ህይወትካ ምቁጻር ናይ ገዛ ርእስኻ ምርጫ ምግባር ርእሰ ምርኮሳ ገዛ ምህላው ስራሕ ወዘተ ዝብሉ ምዃኖም ተረዲኡኒ ትብል ጸሓፊት። ሸዊት ነዚ ኩሉ ነገራት በፂሓቶላ ገዛ መኪና ስራሕ ኣለኒ ስለዚ እቲ ዝደልዮ ህይወት ኣለኒ ናጽነት ኣለኒ ትብል። So I have the life I wanted, my independence. ዊግን ጸጉር ሰብን ምስ መንሽሮጡ እውን ካልኦት ጸገማት ጥዕናን ዝተኣሳሰሩ ኬሚካላት ከም ዘለዎም ተረጋጊጹ። ኣብ መላእ ዓለም ብሚልዮናት ዝቑጸሩ ሰባት ዝጥቀሙሉ ዊግን መናውሒ ጸጉሪ ሰብን መንሽሮጡብን ምዝንባዕ ሆርሞንን ጸገማት ጥዕና ምፍራይን ከስዕቡ ዝኽእሉ ኬሚካላት ከም ዘለዎም ሓደሽቲ መጽናዕትታት ኣረጋጊጾም። ተመራመርቲ ስነ ፍልጠት ኣብ ዝገበርዎ ፍሉይ ሰፊሕን መጽናዕቲ ኣብ ዊግ 50 ጎዳእቲ ኬሚካላት ከም ዝረኸቡ ገሊጾም ኣለዉ። እቶም ኬሚካላት ኣብ ኩሎም ዊግ መናውሒ ጸጉርን ከም ዝረኸቡ እቶም ተመራመርቲ ገሊጾም። እዚ ኣብ ጆርናል ኦፍ ዘ ኣሜሪካን ኬሚካል ሶሳይቲ ዝተሓተመ ርክባት ኣብዚ ብቢልዮን ዝቑጸር ኢንዳስትሪ ንጥዕና ተጠቀምቲ ዝሓለወን ዝያዳ ጉልጽነት ክህሉን ይጽውዕ። ተመራመርቲ ስነ ፍልጠት ዊግ ንነዊሕ እዋን ስለ ዝኽደን ምስ ቆርበት ብቐረባ ስለ ዝራኸብን ፍሉይ ሓደጋ ከም ዘስዕብን እዚ ኻኒ ኣብ ነዊሕ እዋን ኣብ ጥዕና ሓደጋታት ከስዕብ ከም ዝኽእልን ይዛረቡ። እዚ ጸጉሪ ምስ ቆርበት ኣዝዩ ቀረባዩ ዝኽደን ይብል ፍራንክሊን ንሶሙናት ወይ እውን ኣዋርሕ ምስ ርእስን ክሳድን ሓደ ሰብ ርክብ ኣለዎ ብምባል ነቲ ሓደጋ ዘምጻሉ መንገድታት ይጠቅስ።
ብዙሓት ደቂ ኣንስትዮ ንመመላኽዒ ወይ ፋሽን ምኽንያት እዚ ፀጉሪ ክገብራ ይመርፃ እዚ ዝገብራ መብዛሕትአን ግን ጸለምቲ ምዃነን እቲ መጽናዕቲ ኣረጋጊጹሎ ተመራመርቲ ስነ ፍልጠት ካብቶም ዝፈተንዎም 43 ትካላት ፀጉሪ 170 ኬሚካላት ከም ዝረኸቡ እቶም ተመራመርቲ ኣብ ሓደ ጥረ ነገራት ካብ ምትኳር ዝተፈላለዩ ኬሚካላት ንኽለልዩ ዘኽእሎም ሜላታት እዮም ተጠቂሞም ካብዚኦም እቶም 48 ብውድብ ሕብራት ሃገራት ትካል ኬሚካል ኤውሮጳን ሓደገኛታት ተባሂሎም ተዘርዚሮም ዘለዉ እዮም ካብቶም 36 ዓይነት ዊግ ምስ መንሽሮ ጡብ ዝተኣሳሰር 17 ኬሚካላት ኣብቲ ፀጉሪ ከም ዝረኸቡን ተገሊጹሎ እዞም ኬሚካላት ምስ ቁጥዕ ቆርበት ዝተኣሳሰሩ ኮይኖም ምዝንባዕ ሆርሞን ከም ዘስዕቡን ይፍለጥ እዚ ማለት ምስ ፍርያምነት ዕቤት ዝተኣሳሰሩ ሆርሞናት ሓዊሱ ኣብ ኣካላትና ንብዙሕ መስርሕ ዝቆጻጸሩ ሆርሞናት ይዘርጉ ተመራመርቲ እዞም ኬሚካላት መንሽሮ ጡብ ከም ዘስዕቡን ምስ ግዜ መንሽሮ ጡብ ናይ ምዕባል ሓደጋ ከም ዝውስኹን ይገልጹ ኣብ ቀይሕ ባሕሪ ዝዓበየት መርከብ ውግእ ኣሜሪካ ባርዓዊ ኣጋጢሞዋ ኣብ ሓይሊ ባሕሪ ኣሜሪካ ተኣዝያ ዘመናዊት ዝኾነት መርከብ ጽዕነት ነፋሪት USS ጀራልድ ኤርፎርድ ብሰንኪ ዝወረዳ ሓደጋ ባርዓዊ ንጽገና ካብ ቀይሕ ባሕሪ ክትወፅእ ትዳሎ ከም ዘላ ሰበስልጣን ኣሜሪካ ገሊጾም እታ መርከብ ኣብ ደሴት ቅሬጥስ ናብ ዝርከብ መደበር ሓይሊ ባሕሪ ኣሜሪካ ንጽገና ክትውሰድ ምዃና ሰብ መዚ ገሊጾም ኣብ ዝሓለፈ ሰሙን ኣብ ምሕጸብ ክዳውንቲ ከም ዝተወልዐ ዝተገልጸ ባርዓዊ ንኽጠፍእ ሰዓታት ከም ዝወሰደ እዩ ዝዝረብ እታ ዝዓበየት መርከብ ውግእ ዓለምና ቅድም ክብል ናብ ማእከላይ ምብራቕ ኣብ ትዋፈረሉ ዝነበረት እዋን ስርዓተ ዓይኒ ምድሪ ተባላሽዩ ምንባሩ ካልኣይ ጸገም ከም ዘጋጠማዩ ዝነግሩ እታ መርከብ ንኣሳት 9 ኣዋርሕ ኣብ ስራሕ ዝጸንሐት ኮይና ከም ኣካል ናይቲ ምስ ኢራን ዝካየድ ዘሎ ኩናት ዝተኣሳሰር ስርሒት ኣሜሪካያ ናብቲ ዞባ ተዋፊራ ነይራ እቲ ባርዕ ብ2 መጋቢት ምስ ተወልዐ ልዕሊ 200 ኣባላት እታ መርከብ ብትክት ዓፊኖም ከም ዝነበሩን ድሒሮም ድማ ናብ ስርሖም ከም ዝተመልሱን ሰበስልጣን ኣሜሪካ ይገልጹ ሓደ ባሕረኛ ንሕክምና ካብታ መርከብ ከም ዝወፀን ክንገር ከሎ ካልኦት ክልተ ድማ ቀሊል መጉዳእቲ ከም ዘጋጠሞም ዝወፀ ሓበሬታ የመልክት እቲ ባርዕ ሰፊሕ ዕንወት ከየስዓበን ከሎ ንምቁራፁ ዓቢ ምርብራብ ከም ዝተገብረ እዩ ዝዝረብ እታ ብኒውክሌር ትሰርሕ መርከብ ኣሜሪካን እስራኤልን ኣንጻር ኢራን ኣብ ዝካየድ ዘሎ ኩናት ዓቢ ተራ ዝተጻወተት ኮይና ኣብታ መርከብ ዝተጻዕና ነፈርቲ ውግእ ኣብ ዝተፈላለየ መጥቃዕትታት ከም ዝተሳተፋ እዩ ዝንገር እታ ዝዓበየት $13 ቢልዮን ዝዋጋኣ መርከብ ንዝነውሐ እዋን ኣብ ባሕሪ ክትዋፈር ከም ዝተገብረት እዩ ዝግለጽ ጀመርታ ምስ ቬንዙዋላ ኣብ ዝነበረ ወጥሪ ናብ ዞባ ካሪቢያን ዝተዋፈረት ኮይና ኣብ ወርሒ ለካቲት ድማ ናብ ማእከላይ ምብራቕ ኣንፈታ ቀይራ እዛ መርከብ ንዝመጽእ ፍርቂ ወርሒ ኣብቲ ስርሒት እንተጸኒሓ ድሕሪ ኩናት ቪየትናም እታ ዝነውሐ ግዜ ኣብ ስርሒት ዝጸንሐት ዓባይ መርከብ ተባሂላ ክብረ ወሰን ክትሕዝያ እቲ ዝቐደመ ክብረ ወሰን ኣብ 2020 USS አብርሃም ሊንከን ዝተታሕዘ ምዃኑ እቲ ማዕከን ዜና ይሕብር ምክትል ኣቦ ወንበር ኮሚቴ ስለያ ሴኔት ሰንተር ማርክ ዋርነር ትማልሶሉስ እታ መርከብ ንኸምዚ ዝበለ ነዊሕ እዋን ክትዋፈር ምግባር ነቒፉ ሰራሕተኛታት ንኣስታት 1 ዓመት ኣብ ባሕሪ ድሕሪ ምጽንሖም ንሕማቕ ኩነታት ተቓሊዖም እዚ ድማ ንዕሽሽነት ዝመልኦ ወታደራዊ ውሳኔታት ፕረዚደንት ዶናልድ ትራምፕ ሰብ ዘይብል ዋጋ ክኽፍል ኣገዲድዎም ክብል ኣብ ዝሃቦ መግለጺ ሓቢሩ ኣብቲ መስርሕ እታ መርከብ ብኻልእ መርከብ ጽዕነት ኣሜሪካ USS ጆርጅ H.W. ከም እትትካእ ኒውዮርክ ታይምስ ጸብጺቡ